ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ፍቅሂ ንነዊሕ ግዜ ንሪኦ ዘለና፣ ሎሚ ድማ እቲ ጀሚርናዮ ዝነበርና ኣገዳሲ ዝኾነ ብዛዕባ ናይ ስጁደ ሳህው ንዑ ክንርኢ ኢና ማለት እዩ። ኣብ ዝሓለፈ ከምቲ ዝገለጽናዮ ወዲ ሰብ ኣብ ሰላቱ ኩላ ግዜ ጉድለት ክገብር ይኽእል እዩ። ኣሕያነን ሓደ ሓደ ግዜ ክውስኽ ይኽእል ኣብ ሰላቱ ብጌጋ ወይ እውን ከጉድል ይኽእል እሞ ነዛ ሰላት እዚኣ ኣጉዲልካላ ዘለኻ ወይ ድማ ወሲኽካላ ዘለኻ ኣብ ውሽጢ ሰላት እንተ ደኣ ኣለኻ ኮይንካ ሩኩን ምን ኣርካን ሰላት ተኾይኑ ናይ ግድን ተምጽኣ ማለት እዩ። እንተ ደኣ ኣርባዕተ ረክዓ ክሰግድ ዝበልካ ኣብ ሰለስተ ረክዓ ጥራሕ ወዲእካ ሰላሙ ዓለይኩም ተልካ ናይ ግድን እታ ራብዐይቲ ረክዓ ተምጽኣ። ብድሕሪኡ ድማ ስጁድ ሳህው ትገብር። ኣነስ ሰለስተ ምስ ሰገድኩ ሰላሙ ዓለይኩም ስለ ዝበልኩ ከም ብሓድሽ ክጅምር እየ ኢልካ እንተ ደኣ ክትደግም ኮይንካ መሊስካ እውን ክትጋገይ ትኽእል ኢኻ። ከምኡ እንዳበልካ ክትውዕል ትኽእል ኢኻ። ነዚ ንኸይርከብ ኣልሓምዱሊላህ ሸሪዓና ክብደት ዘለዎ ወይ እውን ደሸግር ኣይኮነን። ወላሁ ዓዘ ወጀል እውን ወማ ጀዓለ ዓለይኩም ፊ ዲን ምን ሓረጅ ኢሉ፣ ዩሪዱ ላሁ ቢኩም ልዩስር ወላ ዩሪዱ ቢኩም ልዑስር። እዚ ኩሉ እዚ እንታይ እዩ ዘረድኣና? ዲንና ከለፋ ደሸግር ነገር የብሉን። ላ ዩከሊፉ ላሁ ነፍሰን ኢላ ውስዓሃ። እምበኣር ነዚ ተረኺቡ ደሎ ኣብ ሰላት ጉድለት ንዕኡ እምበኣር ክልተ ስጁድ፣ ስጁድ ሳህው ትገብር ማለት እዩ። ወዲ ሰብ ድማ ብተፈጥሮኡ ይርስዕ እዩ። ሓንሳብ ኢማም ኮይኑ እንዳስገደ ከሎ ጌና ኣብ ሰለስተ ረክዓ ሰላሙ ዓለይኩም እንተ ደኣ ኢሉ እቶም ማእሙሚን ደለዉ ነቲ ኢማም ተኸቲሎሞ ዝሰግዱ ሱብሓነላህ ምስ በልዎ ኣዘኪሮሞ ተሲኡ ክምልእ ይኽእል እዩ። ምስ መላእካ ድማ ስጁድ ሳህው ትገብር። እምበኣር እዛ ስጁድ ሳህው ከምቲ እቲ ዝሓለፈ እውን ዝገለጽናዮ ወይ ዝያዳ ክትገብር ትኽእል ኣብ ሰላት ኣርባዕተ ረክዓ ድሓሰብካ ሓሙሽተ ረክዓ ሰጊድካ ድሓር ተረዲኡካ ስጁድ ሳህው ጥራሕ ግበር ኢኻ ክደግማ እየ ትበል ኢኻ። ዝያዳ ክትገብር ትኽእል ኢኻ። ወይ እውን ንቁሳን ጉድለት እውን ክትገብር ትኽእል ኢኻ። ኣርባዕተ ረክዓ እሰግድ ኣለኹ ኢልካ ኣብ ሰለስተ ረክዓ ሰላመት ክትመልስ ትኽእል ኢኻ። ሕጂ ከም ብሓድሽ ክደግም እየ ሰላተይ ኣይትበል። እታ ጎዲላትካ ደላ ሕጂ ኣምጽኣያ ኢኻ። ኣምጺእኻ ድማ መጨረሻ ስጁድ ሳህው ግበር ኢኻ። ወይ እውን ምጥርጣር ክርከብ ይኽእል። ካብዚ ሰለስተ እዚ ኣይወፅእን እዩ። ወይ ክትውስኽ ኢኻ፣ ወይ ከተጉድል ኢኻ፣ ወይ ክትጠራጠር ኢኻ። እንተ ደኣ ተጠራጢርካ ሰለስተ ድየ ሰጊደ፣ ኣርባዕተ ድየ ሰጊደ እንተ ደኣ ኢልካ ኣብ ሰለስተ ዕርፋ ኢኻ። ምኽንያቱ ሰለስተ ተረጋጊጽካ ኣለኻ። ብድሕሪኡ እታ ራብዐይቲ ምጺእኻ ድማ ስጁድ ሳህው ትገብር ማለት እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም ብዙሕ ግዜ ከምዚኢታት ኣጋጢምዎም ነይሩ። ስጁድ ሳህው ገይሮም ድማ ዓርየሞ። ሓደ እዋን ኣነቢ ዓለይሂ ሰላቱ ወሰላም ሓሙሽተ ሰጊዶም ማለት እዮም። ሓሙሽተ ረክዓ ሰጊዶም። ሕጂ እንታይ ይብል ኣብቲ ሓዲስ? ሰላ ቢና ረሱል ሰለላሁ ዓለይሂ ወሰለም ኸምሰን ፈለማ እንተፈለ ሚነ ሰላቲ ተወሽወሻ። ሰላቶም ምስ ወድኡ ሰላም ዓለይኩም ምስ በሉ ሰባት ሕሹኽሹኽ ክብሉ ክዛረቡ ምስ ሰምዑ እንታይ ተረኺቡ ደኣ ኢሎሞም ኣነቢ ዓለይሂ ሰላቱ ወሰላም፣ ያ ረሱሉላህ፣ ሃል ዚዳ ፊ ሰላቲ ሸይ፣ ረቢ ድሸርዖ ኣሎ ድዩ? እተን ኣርባዕተ ረክዓ ዝነበራስ ሓሙሽተ ኮይና ድያ ደኣ ኢሎም ሓቲቶሞም። ቃሉ ላ፣ ከምታ ዘላታ ሓድሽ ሸርዒ ወረደን። ኢዘን ፈኢነካ ሰለይተ ኸምሰን፣ ሓሙሽተ ኢኹም ኣስጊድኩምና ያ ረሱሉላህ ምስ በልዎም ፈንፈተል፣ ናብ ሰሓባ ገጾም ነይሮም፣ ናብ ቅብላ ገጾም ኮይኖም ፈሰጀዳ ሰጅደቴን፣ ክልተ ስጁድ ገይሮም ثم سلم፣ ብድሕሪኡ ሰላመት ገይሮም ኢሎሞም፣ إنما أنا بشر مثلكم፣ ኣነ እኮ ከማኹም ሰብ እየ ኢሎሞም፣ أنسى كما تنسون፣ ከምቲ ትርስዕዎ ይርስዕ እየ። فإذا نسي أحدكم فليسجد سجدتين፣ ሓደ ሰብ እንተ ደኣ ረሲዑ ብሰላቱ ጉድለት እንተ ደኣ ገይሩ ክልተ ስጁድ ይግበር ኢሎም። ንዓ ኢና ድማ ስጁድ ሳህው ንብላ ማለት እዩ። ሰጅደቴን ይስገድ ኢሎም። ጠብዓን ዑለማ ነቲ ንዓና ንኽፈኹሰልና እዚኤን ኣርካን እየን፣ እዚኤን ሽሩጥ እየን፣ እዚኤን ዋጅባት እየን፣ እዚኤን ድማ ስጁድ ሳህው ኢሎም ሙሰመያት ኣስማት ገይሮም ብቁጽሪ ገይሮም ስለ ዘቐመጡልና፣ ንሕና ድማ ንሕጂ ነተን ጉድለታት ኣብ ዋጅብ ድዩ ወይ ኣብ ሩክን ድዩ ኢልና ንዛረበሉ ኣለና ማለት እዩ። እምበኣረይ እዚ ስጁድ ሳህው ድማ ክልተ ሰጅዳ ምዃኑ ፈሊጥና ኣለና ማለት እዩ። መዓስ እያ ኸታ ወቕታ እንድሕር ኢልካ፣ ሰላት ምስ ወዳእካ ወይ ሰላመት ምስ መለስካ ተምጽኣ እዛ ክልተ ስጁድ ማለት እዩ። صفة سجود السهو سجدتان كسجود الصلاة፣ ልክዕ ከምቲ ናይ ሰላት ኩላ ግዜ ንሰግዶ፣ ከምኡ እኳ እታ ክልተ ስጁድ ሳህው ትበሃል። ኣብ ስጁድ سبحان ربي الأعلى ኢኻ ክትብል፣ ኮፍ ክትብል ከለኻ الله أكبر ኢልካ ኮፍ ክትብል ኢኻ። رب اغفر لي ኢልካ መሊስካ ካልኣይቲ ስጁድ ተምጽእ፣ سبحان ربي الأعلى ትብል፣ ተመሊስካ ኮፍ ኢልካ ሰላመት ትመልስ ማለት እዩ። ጠብዓን እዚ ስጁድ ኣሳህው እዚ ክንፈልጦን ከምኡ ድማ ኣበየናይ ኢና ስጁድ ሳህው ንገብር፣ ዋጅብ እንተ ደኣ ጎዲሉ ስጁድ ሳህው ጌርካ ትኮ፣ ሩኩን እንተኾይኑ ግን እታ ሩኩን ተምጽኣ መሊስካ ድማ ስጁድ ሳህው ትገብር። እዚ ኩሉ እዚ ምፍላጡ ኣገዳሲ ኣሎ፣ ኣገዳስነቱ ዓብዩ። ኣብ ዝሓለፈ እውን ብዝያዳ ተንቲንናዮ ስለ ዝነበርና፣ ሕጂ ኣብታ ብድሕሪኣ ደላ ንሰግር ማለት እዩ። ካብተን ትሕዝቶታት ኣብ ናይ ፍቕሂ ክንፈልጦ ዘለና ድማ ስጁድ ኣቲላዋ እዩ። ሓደ ሰብ እንዳሰገደ እንከሎ ሰጅዳ ምልክት ዘለወን ኣብ ቁርኣን ልከሪም 14 ቦታታት ኣለዋና ማለት እየን። ኣብዘን 14 እዚኣተን ቦታ ክትመጽእ እንከለኻ ወይ ድማ ኣብዘን 10 ኣያት ናይ ቁርኣን 14 ወይ 15 ክትበጽሕ እንከለኻ ኣብታ ምልክት ናይ ስጁድ ደላታ ስጁድ ትገብር ማለት እዩ። ኣብ ሱረት ኣልኣዕራፍ ንምሳሌ መበል 206 ኣላትና፣ ኣብ ሱረት ራዕድ ድማ መበል 15 ኣያ ኣላ። ከምኡ ኢለን እታ ኣብ ታሕቲ ደላ ኣብ ሱረት ዓለቅ ኣላትና፣ ኣብ መበል 19 ኣያ። ምናልባሽ ኣብ ሰላት እንከሎ ኢማም ኣብ ስጁድ ኣቲላዋ ደላታ እንተ ደኣ በጺሑ ክሰግድ እንተ ደኣ ደልዩ፣ ዋጅብ ኣይኮነትን፣ ላኪን ስጁድ እያ፣ ኣጅሪ እውን ኣለዋ፣ ክሰግድ እየ እንተ ደኣ ኢሉ ኣብ ውሽጢ ሰላት ስጁድ ክገብር ይኽእል እዩ ማለት እዩ። እንዳቀርአ ጸንሕ فاسجد واقترب እንተ ደኣ በጺሑ ብቐጥታ ስጁድ ይገብር ማለት እዩ። ኣብ ስጁድ ከ እንታይ እዩ ዝበሃል? سبحان ربي الأعلى، سبحان ربي الأعلى ትብል። سجد وجهي للذي شق سمعه وبصره فأحسن صوره فتبارك الله أحسن الخالقين اللهم تقبلها مني كما تقبلتها من عبدك داود። እዚታት እውን ተወሲኽካሉ እውን ዝያዳ ኣጅሪ ማለት እዩ። ብድሕሪኡ ትምለስ ደው ኢልካ ድማ እንተ ደኣ ክትቅጽል ኮንካ ሱራ ትቕጽል ወይ ድማ ብቐጥታ ኣብ ርኩዕ ትኸይድ ማለት እዩ። እዚኣ እታ ስጁድ ቲላዋ ትበሃል። وهو مشروع عند تلاوة الآيات التي وردت فيها السجدات። እዘን ስጁድ እዚኣተን ደለወን ክትበጽሕ እንከለኻ ስጁድ ትገብር ማለት እዩ። واستماعها፣ እንድሕርኣ ሓደ ሰብ ቁርኣን ይሰምዕ ኣሎ፣ ብሓንሳብ ኮንካ ትቐርእ ኣለኻ፣ እቲ ድቐርእ ደሎ እንተ ደኣ ስጁድ ገይሩ፣ ኩላትና ምስኡ ስጁድ ንገብር። እቲ ዝቐርእ ደሎ ስጁድ ተደይ ገይሩ ግን ኣይንገብርና ማለት እዩ። لأن ነቢ عليه الصلاة والسلام ሓደ እዋን ኣብ መንበር እንከለዉ እዛ ስጁድ ቲላዋ ምስ መጸት ወሪዶም ስጁድ ገይሮም፣ ኩሎም ሰሓባ ድማ ስጁድ ገይሮም። ኣብ ድመጽእ ድማ ንሳ መጺኣ ኣነቢ عليه الصلاة والسلام ስጁድ ኣይገበሩን፣ ሰሓባ ድማ ስጁድ ኣይገበሩን ማለት እዮም። ኢዘን እንታይ ይብሉ ዓብዱላህ ብን ዑመር፣ ወዶም ንሰይድና ዑመር رضي الله عنهما، كان النبي صلى الله عليه وسلم يقرأ علينا السورة فيها السجدة። ሰጅዳ ደላታ ይቐርኡ እሞኒ ኣነቢ عليه الصلاة والسلام، فيسجد ونسجد معه፣ ስጁድ ይገብሩ፣ ምስኦም ድማ ስጁድ ንገብር። حتى ما يجد أحدنا موضعا لجبهته። ሓንሳብ ሓንሳብ ኣነቢ ዓለይሂ ሰላቱ ወሰላም ኹጥባ እንዳገበሩ ከለዉ ይኹን፣ ወይ እውን ዋዕዝ እንዳሃብዎም ከለዉ፣ ስጁድ ደላታ እንተ ደኣ በጺሓ፣ ስጁድ እንተ ደኣ ገይሮም፣ ኩሎም ሰሓባ ድማ ስጁድ ይገብሩ ነይሮም። ሓታ ይብሉ ስኒ፣ ተጸቓቒጥና ኩላትና በታ ዝተኸኣለትና ስጁድ ንገብር ነይርና ይብሉ ማለት እዮም። وهو سنة على الصحيح። ጠብዓን ገለ ዑለማእ ዋጅብ እዩ ድብሉ ኣለዉ፣ ላኪን على الصحيح ይብሉ ሱና وليس بواجب። فقد قرأ زيد بن ثابت፣ እዚ ካብቶም ሑፋዝ ከምኡ ድማ ዋሕይ ድኸትብ ዝነበረ እዩ። ሓደ እዋን قرأ زيد بن ثابت على النبي صلى الله عليه وسلم والنجم፣ ወነጅም ቀሪኡ ምስ ነቢ ዓለይሂ ሰላቱ ወሰላም፣ فلم يسجد فيها፣ ስጁድ ኣይገበረን ድብል ኣብ ሪዋየት ልቡኻሪ ኣለና ማለት እዩ። فدل على عدم الوجوب፣ ዋጅብ ነይራ ተትኸውን ኣነቢ ዓለይሂ ሰላቱ ወሰላም ስጁድ ግበር ምበልዎ ነይሮም። ويشرع سجود التلاوة في حق القارئ والمستمع፣ ድቐርእ ደሎን ድሰምዕ ደሎን። ላኪን እንተ ደኣ ምናልባሽ ኣብ ቴሌቪዝዮን ድዩ ወይ ኣብ ሬድዮ ድዩ እንተ ደኣ ትሰምዕ ኣለኻ ግን፣ ስጁድ ኣይትገብርን ኢኻ ማለት እዩ። እንታይ ደኣኒ ምሳኻ ዘሎ ወይ ኣብ ሰላት ኮይኑ ወይ እውን ኣብ ሓለቓ ኮይንካ ብሓንሳብ ከለኻ እንተ ደኣ ቀሪኡ እሞ ንሱ ድማ ስጁድ ክገብር እንተ ደኣ ርኢኻዮ ምስኡ ስጁድ ትገብር ማለት እዩ። وذلك እንታይ ይብሉ? ويشرع سجود التلاوة في حق القارئ والمستمع፣ ዝቐርእ ደሎን ዝሰምዕ ዘሎን፣ إذا قرأ آية سجدة في الصلاة أو في خارجها፣ ኣብ ሰላት ክኸውን ይኽእል፣ ካብ ሰላት ወጻኢ እውን ክኸውን ይኽእል ማለት እዩ። لفعله صلى الله عليه وسلم ذلك عندما كان يقرأ السجدة፣ ነቢ ዓለይሂ ሰላቱ ወሰላም ኣብ ሰላት ይኹን ካብ ሰላት ወጻኢ፣ ኣብዛ ስጁድ ክበጽሑ ከለዉ ስጁድ ዝገብርዎ ነይሩ። ولسجود الصحابة معه፣ ነቢ ስጁድ ክገብሩ ከለዉ ምስኦም ድማ ስጁድ ይገብሩ ነይሮም። كما مر في حديث ابن عمر። ما روى البخاري ومسلم፣ ኢማም ኣልቡኻሪ ከምኡ ድማ ኢማም ሙስሊም ሓዲስ ኣሎ ዝሰነድዎ፣ عن أبي رافع قال صليت مع أبي هريرة العتمة፣ ነዛ ሰላት ኣልዕሻ ወይ ኣልዓተማ ይብልዋ እዮም። ኣልዓተማ ምስ ሰገድኩ ምስ ኣቢ ሁረይራ ይብል፣ فقرأ إذا السماء انشقت فسجد፣ ኣብታ ሰጅዳ ምስ በጽሐ ስጁድ ገይሩ፣ فقلت ما هذه፣ ሕጂ ኣቢ ራፍዕ እንታይ ኢልዎ፣ እንታይ ደኣ ኣላ እዚኣ ምስ ቀራእካ ስጁድ ድገበርካያ ምስ በሎ፣ قال سجدت بها خلف أبي القاسم صلى الله عليه وسلم፣ ምስ ረሱል ዓለይሂ ሰላቱ ወሰላም እናሰገድኩ ከለኹ ብድሕሪኦም ሰጊደ እየ ኣበል ቃስም፣ ኣበል ቃስም هو النبي عليه الصلاة والسلام፣ فلا أزال أسجد فيها حتى ألقاه፣ ኣነ ድማ ከምታ ምስ ረሱል ክሰግድዋ ዝነበሩ ምስኦም እሰግድ ነይረ፣ ክሳብ ምስ ረበይ ዝራኸብ ድማ፣ ካብዚ ዱንያ ክሳብ ዝፋኖ ድማ እዛ ስጁድ እዚኣ ኣይገድፋን እየ ይብሉ ኣቢ ሁረይራ ረዲየላሁ ዓንሁ ወኣርዳህ። ኢዘን እንታይ ይብሉ ዑለማ? فإذا لم يسجد القارئ لا يسجد المستمع። እቲ ድቐርእ ደሎ እንተ ደኣ ደይሰገደ፣ ስጁድ እንተ ደኣ ዘይገበረ፣ ንስኻ ድማ ስጁድ ኣይትገብርን ኢኻ። لأن المستمع تبع فيها للقارئ። ምስቲ ቀራኣይ ኢኻ ትኸውን ማለት እዩ። ولحديث زيد بن ثابت المتقدم فإن زيدا لم يسجد فلم يسجد النبي صلى الله عليه وسلم። ሓደ እዋን ከምቲ ኣቐድም ኣቢልና ዝረኣናዮ ሓዲስ ማለት እዩ። ዘይድ እብኒ ሳብት ረዲየላሁ ዓንሁ ስጁድ ኣይገበረን፣ ወነቢ ዓለይሂ ሰላቱ ወሰላም ድማ ኣብታ ግዜ እቲኣ ስጁድ ኣይገበሩን። فضله፣ እዛ ስጁድ እዚኣ ስኒ እንታይ ዓይነት ብልጫ ኣለዋ? እንዳቀርአ ከሎ ኣብታ ምልክት ናይ ሰጅዳ ደላታ ክበጽሕ እንከሎ ኣብኣ ስጁድ እንተ ደኣ ገይሩስ እንታይ እዩ እቲ ኣጅሩ ንዝብል፣ عن أبي هريرة رضي الله عنه عن النبي صلى الله عليه وسلم أنه قال إذا قرأ ابن آدم السجدة፣ እብኒ ኣደም ስኒ ስጁድ ደላታ እንተ ደኣ በጺሑ እሞ ድማ ስጁድ እንተ ደኣ ገይሩ፣ إذا قرأ ابن آدم السجدة فسجد፣ ስጁድ እንተ ደኣ ገይሩ፣ اعتزل الشيطان፣ ሸይጣን መቸም ኩላ ግዜ ምወስውስ እንድዩ፣ ካብ ኣይፍለይን እዩ። ሕጂ ክቐርኡ ከለዉ እውን ምስኦም ኣሎ። እንተ ደኣ ክቐርኡ ከለዉ ይሰምዕ እሞኒ፣ ብድሕሪኡ ስጁድ ክገብሩ እንከለዉ፣ ንሱ ድማ ክሒዱ ስለ ዝኾነ፣ ስለ ደይሰግድ ስለ ዝኾነ፣ ኣብቲ ማዕዶ ይኸይድ እሞኒ ይበኪ። እንታይ ይብል? የቁሉ ያ ወይላህ፣ ኣነ እኮ ጥፍኣተይ እዩ ይብል፣ ጠፊኤ ደለኹ። ኡሚረ እብኒ ኣደመ ብሱጁድ ፈሰጀድ ፈለሁ ልጀና። እብኒ ኣደም ስገድ ተባሂሉ ስጁድ ገይሩ ጀንኡ ክኣቱ እዩ። ወኡሚርቱ ብሱጁድ ፈኣበይቱ ፈሊየ ናር። ኣነ ድማ እዛ ስጁድ ግበር ተባሂለ፣ ስጁድ ድማ ንኣብየ ድማ ሓዊ እኮ እዩ ጀሃነም ዝጽበየኒ ዘሎ ይብል። ኣብ ሪዋየት ሙስሊም ዝርከብ ማለት እዩ። እዘን እዛ ሰጅዳ እዚኣ፣ ያኒ ፈድሊ ኣለዋ ማለት እዩ። መንገዲ ናይ ጀና ተእትወካኣ፣ ንጀና ሰበብ ትኾነካኣ ማለት እዩ። ስብሓንላህ፣ ሸይጣን ዝኹሉ እንዳፈለጠ ከሉ ደኣ እንታይ እዩ እንተ ኢልካ፣ ኣልሂዳያ ብየዲላህ ረብል ዓለሚን። ህዳያ ተሂቡካ ኢኻ እምበሪ ባዕልኻ ትውንኖን ባዕልኻ ትሰግዶን ባዕልኻ ተምጽኦን ኣይኮነን ማለት እዩ። ረብል ዓለሚን ምስ ወፈቐካ፣ ረብል ዓለሚን መሰግርሃልካ ድማ፣ ኢማን ምስ ኣተወ ድማ፣ እዚ ስጁድ እዚ ወላ እኮ ተሰገድካ፣ ወላ እኮ ዒባዳ ተገበርካ፣ ጌና መመሊሱ ወስኸኒ ድብለካ፣ ጣዕሚ ደለዎ፣ ቅሳነት ደለዎ ኒዕማ እዚ ዝረኽቦ ረቢ ዝወፈቖ ጥራሕ እዩ ማለት እዩ። ኢዘን እዚኣ ስጁድ ኣቲላዋ ድማኒ እንታይ እዩ፣ ከመይ እትገባባ እንተ ደኣ ኢልካ፣ የስጁዱ ሰጅደተን ዋሒዳ። ኣብቲ ናይ ስጁድ ሳህው ናብ ናይ ሰላት ንብሎ ዝነበርና እንተ ደኣ ተጋጊኻ ክልተ ሰጅዳ እዩ። ኣብዛ ናይ ስጁድ ቲላዋ ግን ሓንቲ እያ እታ ሰጅዳ። ኣብታ ሰጅዳ ደላታ ምስ በጻሕካ ኣብኣ ሓንቲ ሰጅዳ ኢኻ ትገብር። ኣላሁ ኣክበር ኢልካ ስጁድ ትገብር ማለት እዩ። ወየቁሉ ፊ ስጁድህ ሱብሓነ ረቢየል ኣዕላ ትብል ማለት እዩ። ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ ትብል ማለት እዩ። ከማ የቁሉ ፊ ስጁድ ሰላት፣ ከምታ ኣብ ሰላትና ንብላ ማለት እዩ። ወየቁሉ ኣይደን፣ እንተ ደኣ ወሲኽካ ኣሎ ድማ፣ ሱብሓነከ ኣላሁመ ረበና ወቢሓምዲክ ኣላሁመ ኣግፊር ሊ ትውስኸሉ። ወይ እውን ሰጀደ ወጅሂየ፣ ሰጀደ ወጅሂ ሊለዚ ኸለቀሁ ወሸቀ ሰምዐሁ ወበሰረሁ ቢሓውሊሂ ወቁወቲሂ ፈላ ባእስ። እዚኣ እውን ተወሰኽካላ ጸገም ኣይኮነን ማለት እዩ። ሊኣኑ ስጁድ ንረቢ ተመስግነሉ እዩ። ያ ረብ፣ እዛ ግንባረይ እዚኣ ንዓኻ ሰጊዳ ኣላ። ሰጀደ ወጅሂ ሊለዚ ኸለቀሁ፣ ንስኻ ኢኻ ፈጣሪኡ፣ ኣነ ድማ ትዕቢት ኣይገብርን እየ። ኣዚዝካ ኢኻ ብስጁድ እሞ ኣነ ኸኣ ስጁድ ይገብር ኣለኹ። ሰጀደ ወጅሂ ሊለዚ ኸለቀሁ፣ እዚ ገጽ፣ እዚ ግንባረይ እዚ ኣብ መሬት ስጁድ ዝገብር ዘሎ ነቲ ፈጣሪኡ እዩ፣ ነቲ ዝኸለቆ እዩ። ሸቀ ሰምዐሁ ወበሰረሁ፣ ኩሉ ስጋ እዩ ነይሩ ተሸፊኑ ዝነበረ፣ ላኪን እንታይ ገይሩ? ዓይኒ ድኸፈተ ረቢ ስብሓነ ወተዓላ፣ እዝኒ መስምዒ ዝሃበ ረቢ ስብሓነ ወተዓላ፣ ቢሓውሊሂ ወቁወቲሂ፣ ብናቱ ካብ ኩነት ናብ ኩነት ዝቕይር ረብል ዓለሚን፣ ብናቱ ረብል ዓለሚን ሓይሊ ኩሉ ዝገብር ዝኾነ ንዕኡ ሰጊደሉ ኣለኹ ትብል እያ እዛ ማዕና እዚኣ እውን። ሰጀደ ወጅሂ ሊለዚ ኸለቀሁ ወሸቀ ሰምዐሁ ወበሰረሁ ቢሓውሊሂ ወቁወቲሂ ትብል ማለት እዩ። መዋድዕ ናይ ስጁደ ቲላዋ 14 ኣለዋ። ዑለማ ኩላተን ዘኪሮመን ኣለዉ። ኣብ ሱረት ኣዕራፍ ትጅምር ማለት እዩ። ከምኡ ድማ ኣብ ሱረት ዓለቅ ትውድእ። ኩላተን እውን ኣብቲ ሙስሓፍ ምልክት ተገይሩለን ኣሎ ማለት እዩ። ኣብ ሱረት ሰጅዳ ደላ፣ ኣብ ሱረት ሳድ ደላ፣ ወህያ ሰጅደት ሽኩር እያ ድብሉ ኣለዉ ገሊኦም። فعن ابن عباس رضي الله عنه قال: ليست صاد من عزائم السجود، وقد رأيت النبي صلى الله عليه وسلم يسجد فيها. ነቢ ዓለይሂ ሰላቱ ወሰላም ስጁድ ክገብሩ ሪኦዮም እየ ይብሉ ድማ ኢብኒ ዓባስ። ኢዘን እዚ ስጁድ እዚ ንረቢ ስብሓነ ወተዓላ ዘቀራርበካ እዩ። ነዓም፣ ወላ እኮ ዋጅብ ተዘይኮነ፣ እዛ ሱና እዚኣ ብምግባርካ ሸይጣን ከይተረፈ ድበኽየላ፣ ከምኡ ድማኒ ንስኻ እውን ሪፍዓ ትረኽበሉ፣ ደረጃኻ ትውስኸሉ እዩ። ኩለማ ስጁድ ጌርካ፣ ኩለማ ደረጃኻ ኣብ ጀና እውን ክብ ድብል ማለት እዩ። እዚኣ ድማ ስጁድ ኣቲላዋ ትበሃል፣ እዛ ሕጂ ዝረኣናያ። ከምኡ እውን ስጁድ ኣሽኩር ኣለና። ንረቢ ስብሓነሁ ወተዓላ ስጁድ ንገብረሉ፣ ግንባርና መሬት ኣንቢርና፣ ሱብሓነ ረቢየል ኣዕላ ንብለሉ ብዙሕ መንገድታት ኣለና። ኣብ ሰላትና ኣሎ፣ ከምኡ ድማ ስጁድ ኣሳሁ ተጋጢሙና፣ ከምኡ እውን ስጁደ ቲላዋ ቁርኣን ክንቀርእ ከለና፣ ከምኡ እውን ስጁደ ሽኩር። ሓደ ኒዕማ ክትረክብ እንከለኻ ተመስግኖ ንረቢ፣ ነቲ ሂቡካ ዘሎ፣ ጠፊኡካ ዝነበረ ሰብ ድዩ ወይ እውን ድማ ያዕኒ ተሸጊርካዮ ዝነበርካ፣ በል ተፈሪጁ ኣሎ እዚ ጉዳይካ እዚ ኣብ ትሰምዓሉ ኣላሁ ኣክበር ኢልካ ስጁድ ትገብር ማለት እዩ። እዚኣ ስጁድ ሽኩር ትበሃል ማለት እዩ። ዩስተሓቡ ሊመን ወረደት ዓለይሂ ኒዕማ፣ ኒዕማ ረቢ እንተ ደኣ ሂቡካ፣ ሓደ ኒዕማ ክትረክብ እንከለኻ፣ ኣው ዱፊዓት ዓንሁ ኒቅማ፣ ደሻቕለካ ነገር ነይሩ፣ ድቃስ ከሊኡካ ነይሩ፣ ኻላስ ኣብሽር በል ተፈሪጁ እዩ ምስ በሉኻ ድማ ስጁድ ትገብር ማለት እዩ። ኣው ቡሽራ ቢማ የሱሩሁ፣ ሓደ ደሐጉስ ነገር ትህንጠዮ ዝነበርካ እውን ከምዚ ኮይኑ ክብሉኻ እንከለዉ ስጁድ ትገብር ማለት እዩ። ኣን የኺረ ሳጅደን ሊላህ፣ ደው ኢልካ ነይርካ፣ እታ ዝለዓለት ክፍሊ ናይ ኣካላትካ ግንባርካ ተዋዱዐን ሊላህ፣ ትሕትና ጌርካ ንረቢ ስብሓንሁ ወተዓላ ስጁድ ትገብር ማለት እዩ። ሳጅደን ሊላህ ኢቕትዳኣን ቢነቢይ ሰለላሁ ዓለይሂ ወሰለም፣ ነቢይና ሙሓመድ ዓለይሂ ሰላቱ ወሰላም እውን እዚ ዓይነት እዚ ስጁድ ዝገብርዎ ዝነበሩ ንረሱል ዓለይሂ ሰላቱ ወሰላም ምኽታል እዩ። ወላ ዩሽተረጡ ፊሃ እስትቕባሉ ልቅብላ ወላኪን ኢን እስተቕበለሃ ፈሁወ ኣፍደል። እስኻ ተሐጉስ ምስ ሰማዕካ ናይ ግድን ኣይኮነን ናብ ቅብላ፣ ኣብታ ሰሚዕካያ ዘለኻ ኣብኣ ከለኻ ስጁድ ትገብር ማለት እዩ። ላኪን ናብ ቅብላ ገጽካ እውን እንተኾንካ ድማ ዝተፈተወ ይኸውን ማለት እዩ። ወቀድ ካነ ረሱሉላሂ ሰለላሁ ዓለይሂ ወሰለም የፍዓሉሁ፣ ኣነቢ ዓለይሂ ሰላቱ ወሰላም ኣብ እዚ ዓይነት እዚ ይገብርዎ ነይሮም፣ እዚ ስጁድ እዚ። ፈዓን ኣቢ በክረተ ኣነ ነቢያ ሰለላሁ ዓለይሂ ወሰለም ካነ ኢዛ ኣታሁ ኣምሩን የሱረሁ ኣው ዩሰሩ ብሂ ኸረ ሳጅደን። ኣነቢ ዓለይሂ ሰላቱ ወሰላም ደሕጉስ እንተ ደኣ ሰሚዖም ወይ እውን ሰብ ደሕጎሰሉ ድጽበዮ ዝነበረ ሰብ እውን፣ ሰባት ተፈሪጆም ክትሰምዕ እንከለኻ ምስ ተሓጎሱ፣ ኣነቢ ዓለይሂ ሰላቱ ወሰላም ካነ ኢዛ ኣታሁ ኣምሩን የሱረሁ ኣው ዩሰሩ ብሂ፣ ወይ እውን ደሐጉስ ነገር ክሰምዑ እንከለዉ፣ ኸረ ሳጅደን ሹክረን ሊላሂ ተባረከ ወተዓላ፣ ሽኩር ንረቢ፣ ምስጋና ንረቢ፣ እቲ ዝለዓለ ምስጋና ዝግብኦ ሁወ ኣላሁ ዓዘ ወጀል። ኣላሁ ዓዘ ወጀል ዩሕቡ ሻኪሪን፣ ነቶም ደመስግኑ ድማ ረቢ ይፈቱ እዩ ማለት እዩ፣ ኣመስጋኒ ትኸውን ማለት እዩ። ወከዛ ፈዓለሁ ሰሓባ ሪድዋኑላሂ ዓለይሂም፣ ሰሓባ እሞ ከምዚ ዓይነት እዚ ክሰምዑ ከለዉ ደሐጉስ ነገር ስጁድ ይገብሩ ነይሮም። ሓደ ዝተሸገረ፣ ድኸብዶ፣ ያዕኒ ከቢድ ነገር እሻቕሎ ዝነበረ መጺኦም ከበሽርዎ እንከለዉ እንታይ ይገብር ማለት እዩ? የስጁድ ሊላሂ ዓዘ ወጀል፣ ስጁድ ይገብሩ ማለት እዮም። ኢዘን ወሑክም ሃዘ ስጁድ ሑክሙ ስጁድ ኣቲላዋ፣ ከምቲ ናይ ስጁድ ኣቲላዋ ዝበልናዮ እዩ። ወከዛ ሲፈቱሁ ወከይፍየቱሁ፣ ኩላ ኩነታታ ከምታ ናይ ስጁድ ኣቲላዋ እያ። እዛ ናይ ስጁድ ኣቲላዋ ዝበልናያ ኣብታ ኣያ ናይ ሰጅዳ ክትበጽሕ እንከለኻ ኣላሁ ኣክበር ኢልካ ስጁድ ጌርካ ሓንቲ ስጁድ ኢኻ ትገብር ድበልናያ። ከምኡውን ስብሓነ ረቢየል ኣዕላ ኢኻ ትብል ድበልናያ። ከምኡውን ተን ዱዓታት ዝዘከርናየን፣ ስብሓነከ ኣላሁማ ረበና ወቢሓምዲከ ኣላሁማ ኣቕፊር ሊ ድዩ፣ ወይ እውን ሰጀዳ ወጅህየ ሊለዚ ኸለቀሁ ወሸቀ ሰምዐሁ ወበሰረሁ ቢሓውሊሂ ወቁወቲሂ ዝብል ከምኡ ዓይነት ዱዓታት እውን ተምጽእ። ኣብኡ ከለኻ ድማ ኣብ ስጁድ ኣቅረብ ማ የኩኑ ኣልዓብዱ ወሁወ ሳጅድ ስለ ዝኾነ ኣልሓምዱሊላህ ኢልካ ንረቢ ተመስግነሉ። እዚኣ ስጁደ ሽኩር ትበሃል ማለት እዩ። ዳኢመን ኣልኢንሳን የኩኑ ሻኪረን ሊላሂ ዓዘ ወጀል። ላኪን እዚኣ ስጁድ እዚኣ፣ ስጁደ ሽኩር እዚኣ ዕንደ ተጀዱዱ ኒዕማ እዩ ድኸውን ማለት እዩ። ያዕኒ ተሻቒልካ ኔርካ፣ ሰብ ስኢንካዮ ዝነበርካ፣ ደሃዩ ፈሊጥካ፣ ኣንታ ረኺበዮ እንድየ፣ ኣብ ከምዚ ኣሎ ኢሉ እንድሕር ኢሉካ፣ ሕጂ ብሓጎስ ዝኣክል እንታይ ትገብር ማለት እዩ? ተስጁድ ሊላሂ ዓዘ ወጀል። ሊኣኑ እዚ ኸበር እዚ ምጺኡልካ ደሎ፣ እዚ ደሐጉስ ኣስሚዑካ ደሎ፣ ኩሉ ኩነታት ኣብዚ ዱንያ እዚ ኒዕማ ንረኽቦ፣ ወይ እውን ሓደ ዘሻቐለካ ዝነበረ፣ እቲ ደሻቐለካ ዝርሕቀልካ ቢሓውሊላሂ ወቁወቲሂ እዩ። ላ ሓውላ ወላ ቁወተ ኢላ ቢላህ። ካብ ሓደ ኩነት ናብ ሓደ ኩነት ክቕይር ማንም ዝኽእል የለን ኢላ ረቡና ዓዘ ወጀል። እምበኣረይ ነዚ ኩነታት እዚ ደምጽኣልና ረቡና ዓዘ ወጀል ኢልካ ሹክረን ሊላሂ ዓዘ ወጀል ተስጁዱ ሰጅደተን ዋሒዳ። ከምዛ ዝበልናያ ሓንቲ እታ ስጁድ ትኸውን ማለት እዩ። ገለ ገለ ኣሎ እታ ስጁድ ኣሽኩር ምስ ተሓጎሰ ስጁድ ክገብር እንከሎ ክልተ ይመስሎ፣ ላ ሓንቲ እያ እታ ስጁድ። እሞ ውዱእ እኮ ደይብለይ እውን ኣይትብልን ኢኻ። እዚኣ ኻርጅ ካብ ሰላት እያ ደላ ማለት እዩ። ኣብ ሰላት ኣይኮንካን ደለኻ። ንዓም ስጁድ ኣለዋ፣ ላኪን በቲ ዘለኻዮ ኩነታት ስጁድ ክትገብር ትኽእል ኢኻ ማለት እዩ። ንዓም ኣብ ሰላት ብደይ ጠሃራ ይእተውን እዩ። ላኪን እዚኣ ካብ ሰላት ወፃኢ እያ ዘላ ማለት እዩ። ላ ዩሽተረጡ ለሃ ጠሃራ ይብሉ ዑለማ። ሊኣኑ ከተደንጉያ ድማ ትኽእልን ኢኻ። ሕጂ ኣበሺሮምኻ ሓሲብካ ሓሲብካ እታ ከምዚኣ ዝተበሸርክዋ ኢልካ ኣይኮንካን። ዕንደ ሕዱሲሂ እታ ኒዕማ እቲኣ ወይ እታ ትደልያ ዘለኻ ምስ ተረኸበትካ ሽዑ ኢኻ ብቐጥታ እታ ስጁድ ተምጻ ማለት እዩ። እዚኣ እታ ስጁድ ኣሽኩር ትበሃል ማለት እዩ። እዘን ናይ ሎሚ ዝወሰድናየን ኣስተምህሮና ናይ ስጁድ ኣሽኩር፣ ከምኡ እውን ስጁድ ቲላዋ፣ ከምኡ እውን ስጁድ ኣሳሁ ዝብል በዚ ንድምድም። ኢንሻ ኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሓመድ።